እዙይ راديو إيرنا ድምፂ ራዲዮ ኤረና እዩ። ዜና ብዝርዝር ሓያሎ ትካላት ግብፂ ኣብ ገማግም ባሕሪ ኤርትራ ምክፋፍ ዓሳ የካይዳ ከም ዘለዋ ተሓቢሩ። ይኹን እምበር እተን ኣብ ኢንዱስትሪ ምክፋፍ ዓሳ ዝተዋፈራ ትካላት ግብፂ ኣብ ገማግም ባሕሪ ኤርትራ ዘካይደኦ ዘለዋ ምክፋፍ ዓሳ ሚኒስትሪ ሃብቲ ዓሳ ሓበሬታ ከም ዘይተዋህቦ ኣባላት ሚኒስትሪ የረጋግጹ። እተን ዘመናዊ መግፈፍ ዓሳ ዝተገጥመን ጀላቡ ንዝተወሰነ መዓልታት ኣብ ገማግም ቀይሕ ባሕሪ ኤርትራ ክጸንሓ ኣብ ዝፍቀደለን እዋናት ገደብን ምቁጽጻርን ዘይብሉ ምግፋፍ ዓሳ የካይዳ ከም ዘለዋ እውን ኣረጋጊጾም። ሚኒስትሪ ሃብቲ ዓሳ ብዛዕባ እቲ ብግብፃውያን ኣብ ገማግም ባሕሪ ኤርትራ ዝካየድ ዘሎ ምግፋፍ ዓሳ ኣመልኪቱ ናብ ቤት ጽሕፈት ፕረዚደንት ኣብ ዝለኣኾ መልእኽቲ ተፈቒድዎም እዩ ይግፈፉ ግደፍዎም ዝብል መልሲ ከም ዝተላእከሎም ኣነጺሮም። ትካላት ግብፂ ክፍሊት ናይቲ ኣብ ገማግም ባሕሪ ኤርትራ ዘካይደኦ ዘለዋ ደረት ኣልቦ ምግፋፍ ዓሳ ንመንን ብኸመይን ይፍጸም ኣለውን ዝተፈልጠ ነገር የለን። ኣብ ኢንዱስትሪ ምግፋፍ ዓሳ ዝተዋፈራ ዓበይቲ ትካላት ግብፂ ኣብ ገማግም ባሕሪ ኤርትራ ከምዚ ዓይነት ምግፋፍ ዓሳ ከካይዳ እዚ ናይ መጀመርያ ኣይኮነን። እዘን ኣብ ንግዲ ዓለም ዝተዋፈራ ትካላት ግብፂ ዘካይደኦ ዘለዋ ቁፅፅር ዘይብሉ ምግፋፍ ዓሳ ክዕቀቡ ዝግብኦም ዓይነታት ዓሳን ትሕተ ባሕራዊ ሃብትን የብርሳ ከይህልዋ ስጋኣት ከም ዘለውን እቶም ነዚ ሓበሬታ ዝለኣኹ ወገናት ኣተሓሳሲቦም። ሓላፊ ክፍሊ ሕሳብ ሚኒስትሪ ጉዳያት ወፃኢ ኤርትራ ነበር ኣቶ ብርሃነ የማነ ኣብ እስራኤል ዝርከብ ኤምባሲ ኤርትራ ፈጺሞ ምስ ዝበሃል ምጥፋእ ገንዘብ ዝተሓዝ ተኣሲሩ። ኣቶ ብርሃነ ናይቲ ኣብ እስራኤል ዝርከብ ኤምባሲ ኤርትራ ሕሳብ ከጻሪ ናብ ቴል ኣቪቭ ከይዱ እኳ እንተነበረ ምጥፋእ ተፈጺሙ ክነሱ ብዝግባእ ከይሓበረ ብምሕላፉ ከም ዝተኣስረዩ እቲ ዝበጽሐና ዜና ዘመልክት። ኣምባሳደር ኤርትራ ኣብ እስራኤል ኣቶ ተስፋ ማርያም ወድባሻይ ካብቶም ኣብ እስራኤል ዝርከቡ ኤርትራውያን ዝተኣከበ ገንዘብ ብምጥፋእ ብቐዳምነት ካብ ዝተኣስሩ ኣባላት ሚኒስትሪ ውሽጣዊ ጉዳያት እዩ። ሓላፊ ሕሳብ ናይቲ ሚኒስትር ነበር ኣቶ ብርሃነ የማነ ድማ ብደረጃ ጸሓፊ ናብ ስዑድ ዓረብ ዝርከብ ኤምባሲ ኤርትራ ተመዲቡ እኳ እንተነበረ ተሳሒቡ እዩ ተኣሲሩ ዘሎ። ኣብ እስራኤል ንኤርትራውያን ገጢሞም ዘሎ ኩነታት ብምምዝማዝ ካብኣቶም ዝርከብ ገንዘብ ኣባላት ኤምባሲ ኤርትራ ንውልቃዊ ረብሓታቶም ከም ዝጥቀምሉ ብሰፊሑ ይዝረበሉ እዩ። ኣብ ሱዳን፣ ደቡብ ሱዳን፣ ዩጋንዳን ዝርከባ ኤምባሲታት ኤርትራ እውን ምስ ስግረዶብን ካልእን ብዝተሓሓዝ ሕጋውነት ዘይብሉ ኣታዊታት ከም ዘኻዕብታ እዩ ዝንገር። ኣብ ኢትዮጵያ ቀጽሪ ቤት ጽሕፈት ሕብረት ኣፍሪቃ ሓወልቲ ንጉስ ሃይለ ስላሴ ተሃኒጹ። እቲ ሓወልቲ ትማሊ ሰንበት 10 ለካቲት ብምኽንያት 32 ስሩዕ ዋዕላ መራሕቲ ሃገራት ሕብረት ኣፍሪቃ እዩ ተመሪቑ። እቲ ሓወልቲ ንዝኽሪ ናይቲ ንጉስ ሃይለ ስላሴ ኣብ ምስራት ሕብረት ዝነበሮ ኣበርክቶ ንምግላጽ ዝዓለመ እዩ ተባሂሉ እንተኾነ እቲ ንልዕሊ 44 ዓመታት ንኢትዮጵያ ዝመርሐ ንጉስ ኣብ ልዕሊ ህዝቢ ኤርትራ ህልቂትን ግፍዕታትን ከም ዝፈጸመ ኣይርስዕን። ብሰንኪቲ ናይ ንጉስ ሃይለ ስላሴ ግፍዕታት ሓያሎ ዓድታት ኤርትራ ከም ዝተቓጸላ፣ ኣሽዓት ኣዴታት ምስ ደቀን ከም ዝተረሸናን መንእስያት ኣብ ጎደናታት ከም ዝተሓንቁን ኣብ ታሪክ ህዝቢ ኤርትራ ተሰኒዱ ዝርከብ ሓቂ እዩ። ኣባል እዚ ሓወልቲ ሃይለ ስላሴ ኣቂሙ ዘሎ ሕብረት ኣፍሪቃ ዝኾነት ኤርትራ ንምህናፀቲ ሓወልቲ ኣመልኪታ ዘስማዓቶ ናይ ተቓውሞ ይኹን ናይ ደገፍ መግለጺ የለን። راديو إيرنا راديو إيرنا ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ከመይ ጸኒሕኩም ዝኸበርኩም ተኸታተልትና። ቀጺልና ናይቲ ዝሓለፈ ሰሙን ትካላዊ ኣሰራርሓ ምትእታው ኣካል ናይቲ ግዝኣት ሕጊ ኣብ ኤርትራ መንጋስዩ ብዝብል ኣርእስቲ ብኽብሮም ዳፍላ ዝቐረበ መደብ መቐጸልትኡ ሒዝናልኩም ቀሪብና ኣለና። ሰናይ ምክትታል። እዚ راديو إيرنا ድምፂ ራዲዮ ኤረና እዩ። እንተ ዝሕተም እዚ ቅዋምና ካብ 10 ገጽ ካብ 8 ገጽ ንላዕሊ ኣይከይድን እዩ። እዛ ንእሽተይ ኣብ ጁባ ተኣቱ ሰማያዊት መጽሓፍ ኮይና ወፂኣ ዘላ ብቐሊሉ ሰብ ክማልኣ ኣብ ዝኾነ ቦታ ክትከይድ ተባሂላ 10 ገጽ እያ ገለያሳ። ቅዋምሲ ኣዝዩ ቀሊል ንምርድኡ ቀሊል ኣምር እዩ። ቃል ኪዳን ኣብ መንጎ ህዝብን መንግስትን ኣብ መንጎ ህዝብን ቅዋም ይምበሃል። ናይ ሕጊ ምርጋጽ መፈተን እዩ፣ መመርመር እዩ። ብኡ መሰረት ኢኻ ትምርምሮ ሕጊ ተረጊጹ ኣሎ ዶ ኣይተረገጸን ኢልካ። እዛ ሕቶ እዚኣ መእሰሪት ናይ ሎሚ ለውጢ
ندلي زلنا مخنيات تباهيلا كتوسد امبار كما أرستي أبزاق عصوهي كابزي قتيلو زمتص حتو اتي لومي زلنا كونتات ناي تقاومو ويكا ناي دليتي لوطي بعلو بكال ملكعو حجم نمتحس كم قبولو سيدو ولو زبل أرستيو نتنا إساس حجم متحس ندا تقاومنا خلنا توم دليت لوطي اتي نحنا نسرحلو السرارحة بعلو كابتي ناي سرعات زي فلي ناي ودباوي وينا السرارحة حقي تحسالو ناي ودباو مالت تكالاوي مالتيو وي انستيتوشنال زبحال مسرحنا حقي أو يما كم حضرنا ألو أوشتنا أبتوشتي دنبه تقاومو زلوا محبرات ودبات سلفتات أوشتان يخون ننح حدين زقبرؤو ركب بعلو كمتي سرعة إساس تكالاوي زرقت أبزوشتون تكالاوي أقباباتي رقت سلزلو تساقماتي قات منالو إذي تكالاوي حقتات متحس نتي ناي تكال وي نايتي ناي محبر تقاومو كنقبر وي كاع لو تكنا نقبرو زلنا موددا يداخمو مخنياتو منسيات يخونو مكورات عبيتي تكالاوي حق زي مخبار أب بوليتيكاو بحلنا أتيولو بزي كم منشرو كوينو نتي منقسقاس دليت كله نتي ودباوي أدمعنت المسول ودباوي أدمعنت تكالاوي أدمعنت المسول يركب أدمعنت مالت فتحي تدلل يخاي تدلنا يكونن فتحنا دللنا لو تكنا متسق تقربنا لنا كم حزب متن أبدقة أوشتي حجي أبدقة زلنا يزارب زلو أب قدام كاب إرترا وتعي زلنا فتحنا دللنا نفتحي لوتي عتقنا لنا بأما إتعشحات يكبل زخل حسرتت عشحات رأي يكونس بأما إتعشحات جن نحنا نقوام دا تكبار دا تقالسنا خلنا نسرعات حقي متكال دا تقالسنا خلنا محبراوي ويتكالاوي أسرار حناقن نناقشتو ناي حقي حطوتات شلاليلنا يون خيدان كاب زناقاسة كتاب زلعالي ملالي نا إرترا متخابات موددابات ملاليو أزي ألوتاوي مداي كوينلو تكالاوي أسرارها حقاوي مسرحات ناي مختال حتو شلل توحيلو ترقيتو يرسعلو مبالي انتايو اتوم نتي نجر كمزلو نفلت عبيتي مخرات نخون أي نخون بتمكرونا عدمه نفلطم نحنا نفلطو ولدوتات نتوم نزي زي فلط ولدوتات كم عابي حطو أي قربنا له من أي مهارنا يمن إزيس كي تقبره فتشيمو تكالاوا سرار حكلو أي كلينيو أي بلنا يمن سلازي اتوم زي فلطو أبجزي إساس إن أبجزي درجن تعبيو كم لمود حقت حسام كخدو نمهرو معلنا وين نقرفو معلنا مالتي أب حقي زي رجت قالو انتو حدا قوا من تعبيت نجارن زي رجت قالو حبرة سب عبيوم تزخونو نيرم من البات لومي قلتيفهم نتي حقاو النت قدام النت مهابوه أزوم لومي من إسيات نبلو من إسي أنا زبلو التي
تحتي 50 تحت 45 زلو እዩ ምክንያቱ መንእሰይ ክንብል ከለና እዚ ኣብ ሓርነታዊ ቃልሲ ዘይተሳተፈ ብዕድሚኡስ ዘይረኣየ ነቲ ሓርነታዊ ቃልሲ ማለት እዩ ከም ንእሽተይ ወይ ከም ትሕቲ ዕድመ ዝነበረ ወይ ዘይተወለደ ማለት እዩ እዚ ወለዶ እዚ ሕጊ ምኽባር እንታይ ምዃኑ ስለ ዘይፈልጥ ብግዜ ስርዓት ኢሳያስ ድማ ኩሉ ሕጊ ተረጊጹ ስለ ዝኾነ ሎሚ እውን ኣብዚ ዘቁሞ ዘሎ ማሕበራት ሕጊ ምርጋጽ ከም ልሙድ ይውሰዳሉ ዋላ እንዳተነገረ ከሎ ኣያሰንብድን ኣሎ እቲ ዘገርም ነገር ኣብዚ ምዕቡል ሃገር ደቃይቅ ከይተረፈ እንዳፈለጽካ ደቃይቃት ተኽብረሉ ዓለም ከለና ኣኼባታት ናይ ኤርትራውያን ኣብቲ ዝተባሃለ ሰዓት ጀሚሩ ኣይፈልጥን እዩ ከም ንቡር ተወሲዱሎ ሰዓት 1 ዝተባሃለ ኣኼባ ሰዓት 3 ተጀመረ እዩ መደብ ክወፅእ ከሎ ኣብ ኣኼባታት ደዓን ሰዓት 3 ንበል እሞ 5 ንጅምር ኢና ተባሂሉ ይውሰድ ኩሉ ሰብ ነዚ ከም ልሙድ ወሲድዎ ኣብቲ ዘለና ዓለም ግን ኣኼባ ንኣብነት ኣብ ዝኾነ ቦታ ኣኼባ ክጅመር እዩ ተተባሂሉ ምስቶም ካልኦት ዋላቶም ኤርትራውያን ዘለውዎ ምስ ካልኦት ወጻተኛታት ኣብ ንገብሮ ኣኼባ ግን ምስ 10 ተተባሂሉ ምስ 10 ኢኻ ትራኸብ ሙሽ ምስ ሙሉእ ሰዓት ጥራይ ዘይኮነስ ደቃይቅ ከማን ይኽበር ኤርትራውያን ድማ በታ ሰዓቶም ኣብታ ኣኼባ ይርከቡ ምስ ካልኦት ወጻተኛታት እንተኮይና ኣኼባ ኣብዚ ዓዲ ባቡራት ሰዓት ክንደይ ይብገሳ እንተተባሂሉ ኣብ ከባቢ ሰዓት 10 ኣብ ከባቢ ሰዓት 9 ኣይኮነን ዝበሃል 9 11 9 17 እያ ትብገስ እያ ትበሃል እታ ባቡር ኣብታ ሰዓት እንተዘይመፂኻ ድማ ማዕፆ ዓፅያ ትብገስ እያ እነዚ ድማ ኣኽቢርና ምኻድ ለሚድና ኣለና ኤርትራውያን ኣብ ግዳም ዘለና እንታይ ኮይኑ እዩ ደኣ ኣብቲ ናትና ጉዳይ ክመጽእ ከሎ ካልኦት ሰባት ንኸውን ኣብቲ ናይ ኤርትራ ጉዳይ ንገብሮ ኤርትራውያን ጥራይ ንገብሮ ማሕበራት ኣኼባታት ወይ ከዓ ትካላዊ ዕማማት ንኩሉ ንረግጽ ብሰዓታት ምኽባር ይጅምረልኩም ኣለኹ ምክንያቱ እቲ ንምርድኡ ኣዝዩ ቀሊል ዝኾነ እዩ ኣብ ሰዓቱ ትጅምር እንታይ ፀገም ኣለዎ ኣብ ካልእ ድማ ካብኡ ዝገደደ ሕቶ ምምዝጋብ ኣኼባታት ወይ ቃለ ጉባኤ ምውሳድ ማለት እዩ ደቃይቁን ይበሃል እዩ ምምዝጋብ ብወግዒ መዝገብ መዝጊብካ ዝተባሃለ ተመዝጊቡ ኩሉ ሰብ ሓደ ምርዳእ ሃልይዎ ምውፃእ ዝበሃል ኣብ ኤርትራውያን ኣኼባታት የለን ሰባት ነናቶም ነጥቢ ዝወስዱ ሓደ ክልተ ኣለዉ ኣብ ንእሽተይ ወረቐት ፅሕፍ ኣቢሎም ይኸዱ ይኾኑ ንነብሶም ኣብቲ ጉባኤ ዝግበሩ ዝመርሑ ግን ዝተመዝገበ ዕቱብ ዝኾነ ዝተመዝገበ ነገር ኣይትርኢን ኢኻ እንተሎ ድማ በቲ ሕጊ ናይ ኣኼባ ኩሉ ተጻሒፉ ውሳኔታት በብሓደ ተጠቒሶም መነመን ነቲ ሓሳብ ኣምፂኦም መን ደጊፎሞ ብክንደይ ድምፂ ተደጊፉ ብክንደይ ድምፂ ተቃውሞ መፂዎ እቲ ሓሳብ ተመዝጊቡ እቲ ኣኼበኛ ዝገበሮ ፈሊጡ ምፍልላይ ዝበሃል ኣይፍለጥን እዩ ፈጺሙ ኣይፍለጥን እዩ ሃገር ኣይፈልን እዩ ሕጂ ኣብ ወፃኢ ዘሎ ኤርትራዊ ነዚ ዘኽብር እንተሎ ሓደ ክልተ ምናልባት ክጥቀስ ክእል እሱ እውን ንሓንቲ መዓልቲ ገይሮሞ ተባሂሉ ይምበር ቀጻሊ ኣሰራርሓ ተባሂሉ ኣይኽበርን እዩ ናይዚ ሰዓቤኑ ዓቢ ኮይኑሎ ምክንያቱ ምንቋት ዘይምትእምማን ፈጢሩሎ ውሳኔ ናይ ሓደ መዓልቲ ኣኼባ ናይ ኤርትራውያን ኣብታ ትቕፅል ኣኼባ እዚ ዝተባሃልናዮ ተጽድቆ ዲኹም ኣይተጽድቆ ተባሂሉ ክጅመር እዩ ዘለዎ ብቃለ ጉባኤ መሰረት ወይ ከዓ ኣብዚ ናይ ቴክኖሎጂ ግዜ ዘመን እቲ ምዕቡል ዓለም ዝጥቀመሉ ኣኼባ ሎሚ እንተተወዲኡ እቲ ጸሓፊ ናይቲ ዘተ
بدمص مليئو يكون ولا بنطبي زوسدو نطبي كل مسجبره ابزا خيبانا ازي ودينا لنا إلو بإيميل وي بإنترنت نخلو أخيبنيا يسدد ازي قالكم ديو كصدق ابتزمص زلو أخيبا قالكم ديو زقرم انتلو زتغاغخو ነገር ابتم مزغاب انتلو قلطفكم افلطوني يبل ابزانت بزي ازي ارسيخا كندزا يكونن تبايلو زي ازبل ناي مزخاخر طراي كاب كله يركب انترخيبو مالتيو بدحريو نعو اريمو وقعو قبرو ازيو توقعو يلو يسدلكا مالتيو لوم تاكيبكاس ابوشتي كلتا سلسته معلتي اتمولو يمص فوديو ازي تقاومو ስለዘይብሉ እትቃልናዩ ንብላለና ማለትዩ ካብዚ ተበጊሶም ነዚ ቃለ ጉባኤ ሒዞም እቶም መራሕቲ ተባሃሉ ምትግባር ይጅምሩ ምክንያቱ እቲ አኼባ ወሲንዎ ስለዘሎ እቶም መራሕቲ ናይቲ አኼባ ወይ መራሕቲ አካየድቲ ናይቲ ማሕበር ወይ ውድብ ወይ ሰልፊ መምርሒታቶም ካብ ህዝቦም ተረኪቦም አለው ካብቶም አኼበኛ ተረኪቦም አለው ማለት እዩ ዘማት ዘጠራጥር ዘባስ ነገር የለን እንተሎ ተወከስ ኣብቲ ውሳኔ ተካለው ጉባኤ ጥራይ ዝባል መምርሒ ክህቡ ድማ ይጅምሩ ንኣብነት ከተግብሩ ዝተባሃሉ ክልተ ሰባት ካብቶም አኼበኛታት እንተልዮም ደዊሎም በሉ ጀምሩ ስራሕኩም ክብልዎም እዮም ማለት እዩ ገንዘብ ዘድልዮ እንተኮይኑ እቲ ውሳኔ በሉ ገንዘብ ንርከብ ወይ ነዋጽ ክብሉ ክእልዮም እቶም አካየድቲ ምክንያቱ ተወሲኑሎ እዚ ስለዘይግበር ዘሎ እቲ አኼባ ኣብ ሓንጎል ናይ ሰባት ጥራይ ስለዘሎ ኣብቲ ዝመጽእ ዘሎ አኼባ ወይ ቅድሚኡ እቲ ምጥርጣራት እንተተላዒሉ ብዛዕባ ሓደ ሕቶ ሽዑኡ ሕሜት ይጅመር ምትፍናን ይጅመር بدحري معصوم الزراب يجمر مودداب يجمر مخنياتو زباس حطو وي زكات حطو انت خوينو بعلكستو يم كم زغيروم بعلكستو كم زي حسابو مزي زبل يخيدمو اتا محبر ب زطراطرو سبات تمل كتعون يرسن كم زايبلنان كم زيلنا مسغزي عام كم زيلنا نيرنا كم زاي غبركم من مص ايبلنان كم زينا يلنا زبل يداخمو سبات يباسو بفلاي دما ازناي حبو اجندا زبحال قال ياتو منتاي مترطار تجميرو مالتيو انا امنكاني حبو اجندا لك اذا يكون تبلو زلخا يكونن كمزي دلي خايخا زبل يمص ازناي عليت كسي بعليت اب عليتن اب هيمانوتن وي كال دحورات حساسباتات زتمركوس كستاتون او يزمص قاليوم مسغدفي خايبلوخا قاليوم مس وياني خايبلوخا قاليوم مس قلبلوخا اذا كله زبحاللو مخنيات اتي سرعتي سايست تتقملو نحناو نتقملو تجديدنا مالتيو نمنتاي نتي محبراوي ويتكالاوي اسرار حسله زي تختلنا قالو غباي مينتس وي دقائق مالتيو سلازي تيسي كلتا ابنت قيسالكم الله اخيبا بوانو زي ميجمار قالو غباي زي مصحف سالساي قديمو كمان كمص زنبرو باجندا زي مسرح مالتيو ወይ ከዓ በመዛረብ ነጥብታት ና እንታዮም ይልካ ይኻዝ ጅመር አኼባ ሁሉ ነገር ክትዛረብ አኼባ ይተገብርን ይኻ ናይሎም አኼባ ኣብዘን ሰለስተ ዛዕባታት ኢና ንዛረብ ሰዓትና ድማ እንደዚህ ዘሎ ስለዚህ ነዚ እንግበር ይባሃል አጀንዳ ክምጠጥ ኢና ንሪኦ ስምዒት ስለዝሕወስ በቃ ካብ አጀንዳና ወፃኢ ሞዚ ኣብዚ ቅጽል ንዛረበሉ ዝባሃል አሰራርሓ ስለዚህ ይፍለጥ ስለዚህ ይክበር ማለት እዚ ጥራይ ድማ አይኮነን በዓቢኡ አባልነት ዝባሃል ነገር ወግዓውነት አይግበረሉን አሉ አባልነት ማለት ኣብ ማሕበር ኣብ ውድብ ኣብ ሰልፊ ዝተጸምበሩ ሰባት ንሕና ነዚ ክነኽብር ተገዲድና ዘይኮነስ ብፍቶትና መጺና ኣለና ዝብሉ ሰባት
ኣባላት ማለት እዩ እዚ መግለፂ ኣድልዮን እዩ ሓደ ኩልና ንፈልጦ ኣምር እዩ ኣባልነት ማለት ድማ ብወግዒ ሽምካ ሂብካ ኣነስ ነዚ ዝተባሃለ ክገብር ቁሩብ እየ ዝበሉ ሰባት እዮም ማለት እዩ እዚኦም ይወሓዱ ይብዝሑ በቲ ዝበልናዮ መምርሒ ናይቲ ማሕበር በቲ ቃለ ጉባኤ ዝቕየዱ ሰባት እዮም ኣባላት ምምዝጋብ ብወግዒ ኣኼባ ክግበር ከሎ መን ኢኻ ኣባል መን ኢኻ ዘይ ኣባል ከይበልካ ምጅማር ኣኼባ ልሙድ ተርእዮ እዩ ኣኼባ ናይ ኤርትራውያን ካብ ጽቡቕ ድሌት ዝተበገሰ ጥራይ እዩ ኮይኑ ዘሎ ትመጽእ ዝደለየ ሰብ ኣብቲ ኣኼባ ይኣቱ ጽቡቕ እንኳዕ መጽኣኻ እንኳዕ በዛሓና ኢኻ ትብል ግን እቶም ኣባላት ተባሂሎም መሰልን ግቡእን ዘለዎም ብሓደ ወገን እቶም ሓደስቲ ድማ ዝመጽኣኹም ብኻልእ ወገን ኣይጥምቶን እዩ ምክንያቱም እቶም ነባራት ኣባላት ዝተመዝገቡ መሰል ኣለዎም እቶም ሓደስቲ ድማ ብሕጂ መሰልኩም በሉ ተመዝገቡ ተባሂሎም ግቡኦም ፈጺሞም ይጽምበርዎም ነቲኦም እዩ ትግቡእ ሬድዮ ኤረና ናጻ ድምፂ ኤርትራውያን እስከ በቲ ኩልና ንፈልጦ ዕቁብ ንኺድ ካብ ዕቁብ ዝበርትዕ ማሕበር የለን ይኽበር ድማ ኣብ ኤርትራውያን ኣብ ፖለቲካዊ ስራሕና ግን ናይ ዕቁብ መልክዕን ክነትሕዙ ኣይደፈርናን ኣብ ዕቁብ ዝደለየ ሰብ መጺኡ ኣነ ካብ ሎሚ ክጅምር እየ ክብል ኣይፍቀደሉን ኣብ ዕቁብ ጀሚርካ የለኹም ክትብል ኣይፍቀድን እንታይ ኢልካ ድማ ምስ መቅጻዕቱ ምስ ካሉ ግቡኣቱ ኢኻ ትወፅእ ፍሉጥ ሕግታት ኣለዎ ዕቁብ መዓስ ትእከብ ክንደይ ገንዘብ ትኸፍል መዓስ ይበጽሐካ ከመይ ገይሩ ይውሰን እቲ ዕቁብ ዝበጽሖ ሰብ ወዘተ ሕጂ ሓደ ኩልና ንፈልጦ ዝዓበናሉ ሕጊ ስለ ዝኾነ ክሳብ ሎሚ ይኽበር ኣሎ ኣብ ደገ ድማ ዕቁብ ዘይብሉ ሰብ የለን ሎሚ ናይ ዕቁብ ኣብ ዕቁብ ዘይኣተወ ሰብ የለን እዚ ተኸቢሩ ዝኸይድ ክንመሃረሉ ዝግባእ ማሕበር እዩ ማለት እዩ ዕቁብ ኣብ ፖለቲካዊ ስራሕና ነዚ ዓብይ ናይ ለውጢ ናይ ሃገር ክነምጽኦ ንደልል ዘለና ግን እታ ናይ ዕቁብ ውሕድቲ ዝኾነት ሕግታት ከማን ኣይነኽብርና ኣለና ኣይክበርን ክኽበሩን ኣይደፋእን እዩ ምናልባት ቃል ዓለማዊ ዘረባ ይዝረብ እዩ ግን ኣይ ብሓቂ ኣይክበርን እዩ ኣባልነት ዘይብሉ ኣባልነቱ ዘይተመዝገበ ማሕበር ከመይ ገይሩ ክሰርሕ ይኽእል ሎሚ 100 ሰባት ይመጹ ጽባሕ ድማ ካብቶም 150 ይተርፉ ካልኦት ድማ 50 መጹኻ ወይ 30 መጹኻ እንደገና እቲ ዝቕጽል ከምኡ እንዳበለ ብመንሕራይ ዝኸይድ ልሙስ ዝኾነ ኣሰራርሓ ትካላዊ ኣሰራርሓ ተኣታትዩሉ መዓልታት ኣኼባ ኣይፍለጥን እዩ ቀዲሙ ዝፈልጥ የለን ኣብዚ ወጻኢ ግን መዓልታት ኣኼባ ከምቲ ግቡእ ናይ ኣኼባታት እቲ ዝቕጽል ኣኼባ መዓስ ምዃኑ ወዲእኻ ኢኻ ኣብ ናይ ሎሚ ኣኼባ ትፈላለ ስለዚ በዚ ዕለት የራኽበና ኢኻ ትብል ወረ ትውስኖ ኢኻ ንሙሉእ ዓመት ከማን በሉ ዕለት 8 ወይ ከባቢኡ ሰንበት ኣብ ዝውዕለሉ ንራኸብ እዩ ዝበሃል ቀዳማይ ሰንበት ናይቲ ወርሒ ንራኸብ ካልኣይ ሰንበት ናይቲ ወርሒ ንራኸብ ካልኣይ ሐሙስ ንራኸብ ናይታ ነፍሲ ወከፍ ወርሒ ኢልካ ከማን ትውስን ኢኻ እዚ ልሙድ እዩ ኣብዚ ወጻኢ ኤርትራውያን ድማ ነዚ ንጥቀመሉ ኣለና ኣብ ደገ ኣብቲ ምስ ዓዱ ወይ ምስ ወጻእተኛታት ንገብሮ ርክብ ማለት እዩ ኣብታ ናትና ማሕበር ትካል ክመጽእ ከሎ ግን ኣኼባ መዓስ ከም ዝክበር ዝፈልጥ የለን ስለዚ ኣኼባ ንግበር ዝብል በዓሉ እቲ ዝዓበየ ድኻም እዩ ኮይኑ ዘሎ ኣኼባ ክግበር እንተኮይኑ ክትእውጅ ኢኻ ክትእውጅ እንተኾንካ ድማ ኣብ ሓደ ሓፈሻዊ ዝኾነ ቦታ ኢኻ ተውፅኦ ከም ፌስቡክ ዓይነት በዚ ዕለት ሓሲብና ስለ ዘለና ምፁእ ኢኻ ትብል ኩሉ ሰብ ክሪኦ ድዩ እኩል ኣቓልቦ ገይሩሉ ድዩ ብፈልጦ ድዩ ብዛዕባ እንታይ ምዃኑ
ስለዚህ እቲ ኣኼባ ለሚሱ ይተርፍ ውሕድ ሰብ ይመጽእ እዚ ኩሉ ከም ዓብ ኣርእስቲ ክዛረበሉ ዝደለኹሉ ምኽንያት ንሕና ኢና ተረከብቲ ናይቲ ስርዓት ንብል ስለ ዘለና እዩ ሎሚ ንማሕበረካ ኣብ ወጻኢ ኮንካ ምስ ኩሉ መሳለጥያታት ክትገብር እንድሕሪ ባህሊ ዘይጥሪኻ ናይ ፖለቲካ ባህሊ መዓሲኻ እሞ ብዛዕባ እቲ ናይ ሃገር ክትገብር ብዛዕባ ናይ ባህሊ ናይ ባይቶን ናይ ገለን ዝጽበ ዘሎ ኣሰራርሓ ክትለምዶ መዓስ እዩ ንሕና እዞም ወጻኢ ዘለና ኸማን ዘይገበርናዮ ውሽጢ ዘለዉ እሞ እዚ እውን ክገብሩ ዕድል ዘይረኸቡ ብዛዕባ ከመይ ኢልና ንእከብ እንታይ ኢና ንሰርሕ ዝብል ክንገብሮ ኣይንኽእልና ሓደጋ ድማ እሱ እዩ ስርዓት ኢሳያስ ኣውዲቕካ ንሕና ንሰርሖ ንሃገር ዘካይድ ዕቱብ ናይ ውድባዊ ኣሰራርሓ ናይ ትካላዊ ኣሰራርሓ ለሚድናዮ ኣብቲ ፖለቲካዊ ኣሰራርሓና ለሚድና እንተ ዘይጸኒሕና መዓስ ኢና ክንገብሮ እዚ ትመባእታ ጠቒሰልኩም ብሰዓት ዘይምጅማር ሰዓታት ዘይምኽባር ኣጀንዳ ከይሓስካ ዘይምጅማር ቃለ ጉባኤ ዘይምውሳድ ወዘተ እስከ ብዓቢኡ ግን እቲ ስራሕን ዕቱብነትን ዘድልዮ ንሃገር ክትመርሕ ወይ ንሃገር ዝኸውን ሓሳብ ክትቐርብ እንትኾንካ ክትገብሮ ዝግባእ ዓበይቲ ነገራቱን እስከ ንዛረብ ምክንያቱ ስርዓት ኢሳያስ ዘይማልኦም ንህዝብና ዝምልከቱ ሕቶታት ዓበይቲ ሕቶታት ስለ ዘለዉ ኢና እዚ ስርዓት ይልገሰልና ንብል ዘለና ይሄ ምስ ለገሰኸ እንታይ ክትገብሩ ኢኹም ኢሉ እንተሓቲቱካ መደባትና እዚዩ ክትብል ክትክእል ኣለካ ለውጢ ጥራይ ንደሊ ኣለና ኢልካ ክትዓጾ ይብልካ ለውጢ ምስ መጸኸ እንታይ እዩ ንህዝብኩም ክተቕርብዎ ዝደልዩ ተተባሂሉ ሽዑ ክንዛረበሉ ኢና እንተኢልካ ኣብ ዓዲ ሕንፍሽፍሽ ከኣቱ ኢኻ ትዕድም ዘለኻ ምክንያቱ ሎሚ ዘይገበርካዮ መደብ ሎሚ ምስ ህዝብኻ ዘይተማኸርካሉ መደብ ብሃንደበት መጺኡ ከም ሓደ ማሽን ውልዕ ክተብሎ ትኽእል ኣይኮነን ፖለቲካዊ ባህሊ እዩ ተዳልዩ ክጸንሕ ኣለዎ እዚ ማለት ፕሮግራማት ማለት እዩ ፖለቲካዊ ፕሮግራም ማለት እዩ እዚ ፖለቲካዊ ፕሮግራም ኩሉ ሻዕ ዝዛረበሉ እዩ እዚ ካብ ገለ ቅድሕ ኣቢልካ ትዛረበሉ ፖለቲካዊ ፕሮግራም ማለት እዩ ዝርዝራዊ ንሎሚ ግዜ ክግበሩ ዘለዎም ተጻሒፎም ንህዝቢ ዝንገሩ ጉዳያት ዝሓዘ ፕሮግራም ማለት እዩ ወይ ከዓ ኣክሽን ፕላን ማለት እዩ ንሕና ደለይቲ ለውጢ እዚ ስርዓት እዚ ዘይማልኦ እዚ ክነማልእ ንመባጻዕ ዕድል እንተረኺብና እዚ ኢና ክንገብር ዝብል ክመጽእ ኣለዎ መንግስቲ ብከምዚ ክመሓደር እዩ ዘለዎ ዝብል እዩ እዚ ምስ ሓዘ እዩ እቲ ህዝቢ እምበኣር ነዚ ለውጢ ገዲፍና ከምዚ ኢና ክንገብር ንሃገርና ነዚ ስርዓት እዚ ኣውዲቕናስ ንሕናስ ዝሓሸ ኣብ ከምዚ ክንኣቱ ኢና ኣብ ዝብል ክጥምት ይኽእል እቲ ተረካባይ ወለዶ ድማ ነዚ ከተግብር ዘድልዮ ምቅርራብ ክገብር ይኽእል ኣብ ውሽጢ እቲ ቃልሲ ንለውጢ ከሎ ንኣብነት ኣብ ግዳም ዘለዉ ተረከብቲ ወለዶታት እቲ ዝገብሮ ትምህርቲ እቲ ዝገብሮ መጽናዕቲ እቲ ዝገብሮ ምርምር ኣብዚ ፕሮግራማት እዚ ምትግባር ከተኩሩሉ ክእሉ ማለት እዩ ምክንያቱ ህይወቶም ምስቲ ዝመጽእ ስርዓት የተኣሳስሮ ስለ ዘለዉ ምስቲ ድሕሪ ለውጢ ዝመጽእ የተኣሳስሮ ዘሎ ሎሚ ኣብ ዓለም ዝዝረበሎም ዓበይቲ መደባት ኣለዉ ናይ ከባቢ ዘይምብካል ናይ ቁጠባ ናይ ኪዳን ናይ ሰላም ምግባር ምስ ከባቢኻ ዘለዉ ሃገራት ብኩናትን ብሓደጋታትን ዝመልአ ከባቢና ዘለና ብዛዕባኡ መርገጺ ናይቶም ለውጢ ዝደልዩ እንታይ እዩ ምስዑድ እንታይ እዩ
مس سودان انتايو مس إثيوبيا انتايو مس جيبوتي مس كال حجرات مس معراب مس حبرة أوروبا مس أفريقيا حبرة أفريقيا انتايو ركب كون زلوا أبز قدات زي إلكا لومي ورقتات كدالو اللو بتي محبرية سلفية ودبية زبل أكل ويكا مهوراتنا كيلاتاتنا حساب لنا زبل زيقاتات كقربالو كتصحافالو نهزبي كزرقحالو نهزبي بمعكنات زينا كدقاقمالو هزبي فريتو كتصنح كينو إسايس كتمت كنا المدو يقبعنيرو اتي تكالاو السرارحنا انتاينا خنكون انتاينا خنقبر بقبوس لزي قمتنا قن ازي او انزيفنا لنا تراي مقوام نيساس تتحيزنا لنا اذا مدرخ زي بس يليو سالاكم مستقبرون صنبقوا قن حجي اوانو بزعبا كينو إساس انتايو كقبرنا دليو زلنا زبل مدب نحزبنا خنا انت زي كون حزبنا دحري لوطي دحر حدا معلتي إساس كيدو إلو مسودة بدحري وخير كمين أنا خيد أبزبل حتو أبكالت أقام كنا أتوينا أبكال من طرطارات كنا أتوينا أب حميثاتات كنا أتوينا حيالات كم بعل أب صومال زتوانفة حيالات نايبرت كعبلولو اليوم أب عدي مقنياتو برت زحازة حياليو سرعة إساس نمقمو يمهيرو ببرت رأي مبر بمسل أيكونن بزتا أيكونن زفتح زبل أمر التأساسيرو له زي راديو إرنا دمس راديو إرنا أبدأ أزي دحار زصبينا أبزي دنبتق أو مخلق النري أولنا أزي حيال زربام جيركام متصرراف مرقزي حيال مرقزي أبوشت حدا محبر حيال حدقت زي قبر مرقزي تات موساد سلازي متفناني متصي قال يوم كن الليلوم كاب كمزي مقلاي يحشنا زبلو لو قال يوم دفعتي قونو قال يوم تدفعتي مسلوم ازي الداخموي أبزا سبابن سلاماوين كبابي خلنا كمنتجرنا أبتي بالدهوتات بيننا بحجر بزح نجر بمسمعن بمزرابن كنفتحو أبز قبا مدرخكن سقم كقاتمنا يمالك ازي برنامجات زي مدلاوز بلوز اللهم بار أكل نايتي زرزركو تكالاو السرارحة زي مخبار زبل كدمرو تخوليو مخنياتو مدب برنامج زي بلو ودب سلفي دحرن هزبي ناتيو كبلو زخلو درجة وي ملكة عيبوني برنامج زي بلو سلفي يلن وي محبر وي بوليتيكاوي أكال يلن أبوز أي اتو برنامج جن حفشاوي ما نمسب زي كاتا علويو دحانيو حفشاو متكلات زقلسي اسو ايكونن حجي زربا تزربا زلو كم تسولكوكم اب حطوتات اب دقيق حطوتات ناي قطبا ناي محبر ناي ميليتري زقلص ايو ندحاري ناسو نغبرو زبل ነገር كترفالو ندحار زقبر لومي خان حزبي نغير كاتصنع وساني كواي كون كان توسن زلخا اتا حساب كن يغلص ينجر سبي بسل منالبات حدا محبر وي سلفي ازيو تقنع إلو زقمتو كالي سلفي دما أبزي مداي زين السمامعنا أبزي جن نحنا كمزيو كون زلو نبلينا كبل هلو هزبي حجينا كله سمعو ما جرشا حجر كابيساس مسرنا قفنا اتكتع كغتصل خيل أبتي بايتونان أبتا حجرنان أبزي مسارات بمقبار نكاتا أب غازيت أتنا كتصحافي جبل مالك ازيو ديمقراسي مالت ديمقراسي حطوتات مفتاح يكونن ن حطوتات ناي مزراب كالتي مبار حق مرقاز نا إساس زمصو صعبين نعناو نرخخ بالنالو مخدياتو سقيل كامخاد
نتي تكالاوي السرارحة مختال أين خبرنا بزوح جزي أبناتي زربا أكشن بلان زبلو زمدبات والكومي زمدبات مالت باجتون زفلت حيل سب كندي كم زدليو كان مسالت كندي كم زدليو انتاي مصنعاتي كم زدلي مدمدمتو انتاي كم زخونه زغلص استراتيجي يكون كان زحازه وطن مالت وطن بلان مالت بحجر درجه خنزارب كلنا دارغا نايشح قز سند مالتي ناي 500 ناي 600 سند وحدو سند مالتي قز أتصحاسي سوئلو زربا زيكونس بحزرت السدقفة بمرتوعتات السدقفة سند مالتي زين احنا كن مهزوز زيكونس كإلاتات بقللو زقبروي كنزي كنقبر عيكالنا زقرميو بزعبانا إرترا نايكلتكا مئتي وساني كقبر أبناي هولاند بايتو هقراو بايتو وي بارلمنت تدليو كتع تجميرو قدم 3 عامت اتي تكالاو السرارحة قبل زلعاله درجو مبصحو بمنتاي تفلطو نزا كلتكا مئتي إرتراوان زخفلوا زلو انتاي وساني كنقبر نخل مخنياتو تقاومتي نايتي سرعتي ساس زخونا ازي متقعي ناي زيغاتاتنا مفرارحين غيرولو زي حقاوي زبل طرعان سلاماوي سلف سلنقبر سميعهم مولو ناي هولاند بارلمنت سوس لزخونا دما قال يوم سب عبالات بارلاما على علوم منزعتو كوستن قنا له بوغن وكلتي سرعتي ساس امباسيتات دما ناتوم ازي حقاويو اواجيو بدليتو زقبريو زبل دما يقربو يوم بزح نقرون يقوانا فنيرو مجرشا قنتي بارلاما نزخلو بالسمعة انتايلو بلو حاده زرزراو مصنعتي تغيرو يقربلنا يلوم مالتيو نزي ገንዘብ ከፊሎም አግቢሮሞ ምክንያቱም ባዕሎም እቶም አባላት ባይቶ ብዛዕቡ ፍልጠት ሃልይዎም ክውስኑ አይክእሉን እዮም ፖለቲከኛታት እዮም እምበር ክኢላታት ናይ ሕቶታት ናይ ቁጠባ ናይ ገላ አይኮኑን ክልተ ካብ ሚእቲ ክፈልጡ አይክእሉን እዮም ስለዚ እንታይ ይገብሩ መጽናዕቲ ዝገብሩ ገይሮም ዝገርመኩም እዩ እቲ መጽናዕቲ እዚ ዳርጋ 400 ገጽ ኮይኑ ብዛዕባ ዛ ክልተ ካብ ሚእቲ ጥራይ ካበይ መጽያ አበይ ንሕና ዘይንፈልጦ ሕቶታት ባዕልና ኤርትራውያን ባዕሎም መጽናዕቲ ገይሮም 6 ወርሒ 8 ወርሒ ብኢላታት ናይ መጽናዕቲ ማለት እዩ ስኩሉ ክስታይ ሓቲሞም ነቲ ፓርላማ አቅሪቦም እቲ ፓርላማ ንዕኡ ምስተተ ውሳኔ ብዛዕባ ክልተ ካብ ሚእቲ ወሲኑ አንጻር እቲ ስርዓት ድማ ወሲኑ ዘይሕጋዊ እዩ ክልተ ካብ ሚእቲ ወሲኑ ብምንታይ መርትዖ በዚ ኩሉ ማለት እዚዩ ሕጂ ትካላዊ አሰራርሓ ዝብሎ ዘሎ ነዛ ዘይተጠቅም አርእስቲ ንዕኦም ዘይተጠቅም ማለት እዩ አብና ሃገሮም ሕቶ ወላ ሓንቲ ጽልዋ ዘይብላነ ኤርትራውያንን ክልተ ካብ ሚእትን ትምልከት ሕቶ መጽናዕተት 6 ወርሒ 8 ወርሒ ተገይሩስ ናይ 4-500 ገጽ ናይ ክኢላታት መጽናዕቲ ቀሪቡ ንካልእ ናታቶም ሕቶሞ ንቁጠብኦም ንማሕበራዊ ጉዳዮም ዝምልከትሞ ክንደይ መጽናዕትታት ገይሮም ኣለዉ ማለት እዩ ይገብሩ ኣለዉ ማለት እዩ እዚዩ እቲ ልምዲ ንሕና ኣብ ኤርትራዊ ዝጽበየና ዘሎ ዝደለናዮ ሕቶ ከም ዜጋታት ብፕሮግራም ብውጥን ብመጽናዕቲ ኣደጊፍና ንህዝብና ክነቅርበሉ ኣለና ብድሕሪቱ ውሳኔና ህዝቢ ብሬፈረንዱም ድዩ ብካልእ ክግበር ይኽእል ሕጋዊነት ምንጋስ ስርዓት ሕጊ ምንጋስ ግዛኣት ሕጊ እዩ ቃልስና ነዚ ድማ ሙሉእ ግዜና ክነዕጥቀሉ ኣለና ሙሉእ ግዜ ማለተይ ድግዳም ዘለና ኩልና ክነዕጥቀሉ ኣይንኽእልን ኢና ውራይና ኣለና ገዛና ስድራና ስራሕና ትምህርትና ኣለና ከም ማሕበርን ከም ሰልፍን ውድብን እንተኮይና ግን ብገንዘብ
ሙሉ ግዚኦም ዝሰርሑ ኤርትራውያን ይኹኑ ወጻእተኛታት ቆፂርና ነቲ ንስርዓት ኢሳያስ ዝብድህ ውጥናት ክንውፅእ ግን ይግባእ ግቡእና እዩ እሱ ከይገበረካ ለውጢ ኣብ ኤርትራ ኣብቲ ውሑስ ዝኾነ ደረጃ ክንብፅሖ ኣይንኽእል ምዃኑ ኩልና ካብ ሎሚ ክንፈልጦ ኣለና ለውጢ ነብስኻ ዝሕው ዘብሎ ክኸውን ኣለዎ ጻዕዳ ረሓፅ ከምፃልካ ኣለዎ ምክንያቱ ኣይተዳለኹን ወይስ እኹል ተዳልየ ድየ ክንብል ኣለና ለውጢ በይኑ መፂኡ ስርዓት ኢሳያስ ለጊሱ ብድሕሪኡ ግን ንኣራዊትን ንኣዛብእን ንህቦ ስርዓት ክመፅእ የብሉን ከምኡ እንተኮይኑ እሞ ስርዓት ኢሳያስ ይሕሸና ነይሩ ዝብሉ ሸሸይ ክብሉልና እዮም ኣብ ርእስና እዚ መልእኽተይ ትካላዊ ኣሰራርሓ ምትእትታው ኣካል ናይቲ ግዛኣተ ሕጊ ምንጋስ ክብሮም ዳፍላይ ዝወድሓንኩም እዚ ሬድዮ ኤረና ድምፂ ራድዮ ኤረና እዩ